ስለዚህ ሎም ዓልቲ ክሪያ ዝደሊ ምሳኹም ክካፈላ ዝደሊ አርእስታስ እንታይ ሂበ ያለኹ ምልክት መወዳታ ዘመን ኢለ አርእስቲ ሂበ ያለኹ ኣብ ማቴዎስ 24 ዘላ ሓሳባት ኩላትና መጽሓፍና ክንግንጽሎ ይደሊ ኣብ ማቴዎስ 24 ዘላ እንታይ ኢለ ያለኹ ርእስታ ምልክት መወዳታ ዘመን ዝብል ሓሳባት ክንሪና ኣብ ማቴዎስ 24 ኩላትና እንፈልጠው ኩላትና እንሰማማዓሉ ወይ ድማ እስኪ ካባና እስኪ እንሰማማዓሉ መናሎ እዚ ግዜ ሲ እንታይ ይመስል ግዜ ብመንጽር ሓወይ ፍቱይ በዓዳማ ይዛረብ ነይሩሲ አይውሽ 97% ተፈጽዩ ይብሎ ነይሩ 3% እንታይ ዘይተገበረ ዘይተፈጸመ ማለት ክፍጸም ዘለዎ ዝበዝሕ ኃይልስ መጽሐፍ ቅዱስ ታገይሩ ተፈጽሙ ስለዚ ኣብ ማቴዎስ 24 ንሰማማዓሉ ብፍላይ ድማ እንተዳ ህደኢልና እንተዳ አሪናዮ ክስተሽን 25 ብጣዕሚ ከበድቲ ፍጻመታት ተፈጽሙ ሓቀይደ ኣዝዩ ንምእማኑ ደሸግር ወይ ከዓ sometimes ኣብ ገዛና ስለዚ መጸከ ይመስለኩም ወይ ከዓ ኣብ ዘለናይ ከተማ ደሓን ዘለና ስለዝኾነ ደሓን ዘሎ ከይመስለና ደሓንሲ ኣይኮነን ኣብ 2025 ሲ ብጣዕሚ ስቲልና ብጣዕሚ ከበድ ፍጻመታት ኣለው ትባራሓ ወዲኻ ገለ ነብለ ሕጂ ኣነ ሕጂ እቲ ትምልክታት ክንሪዮ ደሊ ኣይኮንኩን ግን ክነቅሕ ይደሊ ኣብዚ 2025 ከምዛ ዝበልኩም ሲ ኣብዚ ከበድቲ ዓለምለኻዊ ዝኾነ ቅልውላው ባራሓ ወዲኻ ምንቅጥቃጥ ምድሪ ድዩ ትውግእ ድዩ ሕጂ ሓደ ነገር ክንርድኦ ዝደሊ ነገር ኣሎ ምናልባት ከምቲ ጴጥሮስ ዝበሎ ምንታን ከይንከውን እንታይ ኢሎሲ ውጊ ወረ ውጊ ሲ ነይሩ ምድሪ እዚያ ምድሪ እዚያ ንነብረላ ዓለም ሲ ብዙ እንታይ ገይራ ብዙ አንጊዲያ ውጊ ሲ ብዙ አሳቲፋ ብዙ ኻ ብውጊ ሓሊፊ ምድሪ ስካብ ትፍጠር ሲ ቃየል ሓው ክልተ ምስተፈጠሩ ኻ ምስተዋጉ ሲ ሕጂዳ ድሌታት ህዝቢ ምስክሕፈ ብሓግታቱ ምስ ሓየለ ነገራቱ ምስ ሰፍሐ ሲ ማዓረኽ እንደይ እንዳሰፍሐ ከም ዝኸይድ ዘሎ ርዲ ምሽ ቃየልና ሓውሲ ክልቲዮም ከሎሲ ጸይባቶም ያ ነራትያ ምድሪ ገነት ደሓን ከሎ መሬት ካን ደሓን ከሎ ድጸበቦም ሲ ኣብዚ ሰዓት ክንደይ ይኸውን ኣሎ ሕጂ እዛ ምድሪ እዚ ብዙሕ ገሊዮ እንታይ ብል ምድሪ ሞ ውጊ ወረ ውጊ ሲ ምልክት ሓደ ካብቲ ምጽዓት ኣይኮነን መሬት ሲ እዚ ምድሪ ንነብረላስ ብዙሕ እንታይ ገይራ ቀዳማይ ውጊ ዓለም ይሕሊፋ ካልኣይ ውጊ ዓለም ሓሊፋ ብፍላይ ድማ ከማና ህብረተሰብ ትውግስ እንታይ ገርና ኢና ማለት ውሉድ ወለዶ ኢና እስቲና ውጊና ለነበር ምሽ ሓቀይደ ትውግስ አሎ ሕጂ ሱሲ እንታይ ኣይኮነን ምልክት ኣይኮነን ገለ ዝብል ሓሳባት ስለ ዘሎ እሱ ባይዘወይ ኩሉ ቲ ፍጻመታት እንዳሰፍሐ ምምጻእ ናይ ክርስቶስ እንታይ ዝገብር ዘቀላጥፍን ዝኸይድን ስለዚ ጴጥሮስ ክዛረቦም ከሎ እንታይ ኢሎሲ ኢየሱስ እግዚአብሔር ሲ ንምጽአቱስ እንታይ ዝገበረ አምላክ ዝደንገይሲ ምጽአት ዝደንገይሲ ኣብ ቅድመ አምላክ አንተ መዓልት ከም 1000 ዓመት ያይለዋ ምሽ 1000 ዓመትካ ከም ሓደ መዓልት ያይለዋ እሞ ዳዳ አምላክ ዝደንገይ ከይመስለኩም ካይለዋ ደንገይልኩም ከይትዘናጉ እሞ እንታይ ከይትገብሩ አምላክ ዝደንገይ ምኽንያት ስለ ዘለዎ እዩ ምኽንያቱ እንታይ እዩ ሰምንታን ክንሳሕ ናብ አምላክ መጽዳ ስለ ደለየ እምበር ምጽአቱ ዝደንገይ ኣይኮነን ኣብ እጂ ኣብቲ ዲቴል ናይቲ ትንቢታት ኣፈጻጸማ ኣይኮንኩን ዲቴል ካኣትዋነ ዋላ ታሪክ መጽሐፍ ቅዱስ ተዳሪናንሲ እግዚአብሔር ሲ ነብርሃም ሲ ካብ ግብጽ ብክንደይ ዓመተ ምህረት ከውጽ በ400 ዓመት ምሽ 400 ዓመት ምስኮን እንታይ ገብረኩም ኢሎ ከወጻኩም ኢሎ ክንደይ ግን ወጽዮም 430 ነው ወጽዮም 30 ቦናስ የተዋይዎ حكيني بوناسيا بربعة هيلوس واي بربعة ديمزة من البات كسلاسة وسيخلهم زخد سلاسة وسيخلهم كم ناتي حسابي موسى
ሙሴ ሳብታራይ ታይም ስለዚህ አቶ ይመስለን አምላክ አቡ ሐሳብና ተያ ምናልባት ማለት አምላክ ዝበሎ 400 ክምለስ ህዝበይ ካብ ግብጽ እንታይ ገብሮም ኢሎም ክመልሶም ምስበለ ከውጾም ከለኻ በ430 ናውጽይዎም ዋይታ 30 መቅሽሽዎም ንሱን ይፈልጥ ግን አምላክ ኣብ መቅሽሽና ነብር ዘለና ሕጂው ማለት ኣብ መቅሽሽ እትፍጻመስ ተወዲሲ ኣብ መቅሽሽ ነብር ዘለና እዩ ዘለና ስለዚህ ኣብ መቅሽሽ ነብር ከም ዘለና ፍለጥ 400 ዓመት ወዲሲ እጂ ሽኦ ደቅ እስራኤል እትዮም ብፍላይ ዘመን ድጽብጽቡ ወይ ካቲ ግዜ ድጽብጽቡ ዓመታት ድጽብጽቡ ሲ 400 ምስኮነስ የስ እዚያ መዓልቲ እዚያስ ክትከውን ኣለዋ ኢሎም ተጸብዮም ንሱ ግና መቅሽሽዎም እስኪ ዘይወድዎ ነገር ስለ ዘለዎም ዲ ምናልባት ኢልካ 30 ዓመት ወሲኹሎም በድሕሪኻ ወጽዮም ማለት እዮም ሕጂ እንታይ ክብል ደልየ ንሕና እውን ኣብቲ መቅሽሽ ዓለሚና ኣብ መቅሽሽ ግዜና ዘለና ኮይኑ ይስምዓኒ ኣብቲ ኣርእስተይ ምልክታት መወዳእታ ዘመን ዘሎ ኢለ ሓሳባት ይበይ ኣለኹ ኣብ ማቴዎስ 24 ዘሎ ሓሳባት ብዛዕባ ንየሱስ ክርስቶስ ምስ ሓተትዎ ዝተዛረበ ቃል ያ በሙሉ ትቃል ብዛዕባ ምልክታት ይዛረቦም ንሽተይ ሕልፍ ኢለ ከምብባየ እንታይ ኢሎም ኣብ ቁጥር 3 ምንታን ኩሉ ከየንብባ በብሓደ ሕልፍ ከምብባየ ኣብ ደብረ ዘይት ተቐሚጡ ከለኻ ደቀ መዛሙርቱ ብሕቲ ኢሎም ስዝ መዓስ ክኸውን እዩ ትምህርቲ ምምጻኻስ መወዳእታ ዓለም ከእንታይ እዩ እስኪ ንገረና እናበሉ ናብኡ ቀረቡ እንታይ ኢሎሞ ብሕቲ ኢሎም ስማ ኩሉ ነገር ምስ ነገሮምሲ መዓልቲ ምምጻ መወዳእታ ዓለም ከእንታይ እዩ እስኪ ንገረና እናበሉ ናብኡ ቀረቡ ኢየሱስ ካመሊሱ በሎም ሓደ እኳ ከይስሕተኩም ተጠንቀቁ ኣነ ክርስቶስ እየ እናበሉ ብዙሓትካ ብስመይ ክመጽእ እየሞ ብዙሓትካ እውን ከስሕቱ እዮም ውግእ ወረ ውግእ እንታይ ትገብሩ ኢኹም ውግእ ወረ ውግእ ክትሰምዑ እዚ ረኣዩ ኣይትሰንብዱ እዚ ኩሉ ክኸውን እዩ ብግዲ እዩ ግና መወዳእታ ገና እዩ ህዝቢ ናብ ህዝቢ መንግስቲ ናብ መንግስቲ ክልዓል እዩ ዓበቦቱ ድማ ጥሜትን ፌራምን ቅጥቃጥ ምድሪ ክኸውን እዩ እዚ ኩሉ ግና መጀመርታ ቀልውላው እዩ ሽኡ ንመኸራ ሕሊፎም ክህብኹም እዮም እንዳበለ ይኸይድ ኦኬ ሕጂ ኢየሱስ ክርስቶስ ኣብዚ መጽሓፍ ቅዱስ ተዳሪናዮ ማዓሲ መወዳእታ ምምጻኻ ምስ በሎም እቲ ዝነገሮም ነገራት እንታይ ነጊርዎም ምልክት ይነጊርዎም ሕጂ ኣነ ሕጂ እታ መወዳእታ ዘመን ፍጻመታት እንታይ ተፈጺሙ እንታይ ተፈጸመን ዓባ ትኩረት ከባላ አይደለኹን ዲቴል አቴና ትንቢታት ምምርማርን ምፍታሽን የለየናይ ማለት እዩ አቤናይ ተፈጽሙ እንታይ የተፈጸመ ገለ ንብለለ ግን ንሰማማዓሎ ነገር አለ ተስተባሐለስ ኩሉ ስታገሪ ተፈጽሚ ሕጂ አነ እታ ምልክት ትብል ሐሳባት ትኩረት ከበላ ደሌ እታ ምልክት እንታይ ኢልዎም እታ መወዳእታ ጊዜ ማዓስያ መስበልዎም ንሱ እንታይ ነጊሮም ምልክት ይነጊሮም እሺ ብዛዕባ ምልክት ከሰላስል ምስራ አخوا ምልክት እንታይ ማለት ያ ምልክት እንታይ እዩ ምልክት መፈለጥታይ ምፍላይ እዩ ሓወይ በቀዳማይ ሓወይ ፍቱ ይሰብኽ ነይሩ ንፈላይ እንተሓወስ ገለ ይል ነይሩ እንተዳ ሰሚዕኹሞ ይህፍኩሞ ሕጂ ምልክት እንታይ እዩ ሕጂ ኢየሱስ ክርስቶስ መወዳእታ ጊዜ ስማዓሲ መስበልዎም ምልክት ይነጊሮም እንታይ ነጊሮም ምልክት እንታይ ማለት እዩ ቃል በቃሉ ምፍላይ ማለት እዩ ምፍላይ እዩ አሞንጎት ትነብሩሉ ገዛሲ ጎረቤትኩም ምልክት አለኩም ዶብ አለኩም ምልክት ስለዘለና እንታይ ንገብርና ናጻነት አለካ ኣብቲ ናትካ ቦታ እንታይ ትገብር ትኸሊኻ ምልክት ዘይብሉ ገዛ እንታይ ትኸውን ጎረቤትኩም ነጸላመን ዘይብሉ ተትኸውን እንታይ ምነበርና ፍላይ ብዛም ኣብቲ ኮንዶሚኒየም ነበር ፈሪስና ተጸናሕና ኣብቲ ካንሸለስ ኩላትና ተሓወስና ምተሸገርና አነባበራናስ ከቢድ ምኾነ ነይሩ ሳምታይምስ ምሽ ፍሉጥ ዘይኮነ ገዛውቲ ይብሎ ነይሩ ፍሉጥ ዘይኮነ ፓርኪንግ ካ ፍሉጥ ተዘይኮይኑሲ አሉ ኣብ ገለገለ ቦታሲ ፓርኪንግ ካይፍለጥኒ በቃ ተቀዳደም ገለ ብጣዕሚ ኻት ሽገር ማለት እዩ ምልክት ተሊካ ግን ታይ ማለት እዩ መፍለይ ናትካ እዩ ዋንነትካ እዩ ስለዚ እንታይ ትገብር ኢኻ ብኹርዓትን በቃ ተዓማሚንካ ኢኻ እንታይ ትገብር ስለዚ ኣሞንጎ ጎረቤትኩምን ኣሞንጎ ገዛኹም ዘሎ ምልክት ኣሎ እቲ ምልክት መፍለይ ናይ መን እዩ
ዋንነትኩም ማለት ስለዚህ ምልክት እንታይ መፍለይ ዋደይ زين في الليل انت دا كوينو ህይወት ሓደገኛ ስለዚህ እንታይ ሎ እቲ መወዳታ ዓለም ሲሉ ምልክት ምስ ነገሮም እንታይ ብሎም ኣሎ ማለት እዩ እዚ ምልክት እዚ እንታይ ግበርኩም ይፍለይኹም ተፈለዩ ማለት እዩ ምልክት ክትሪኢኹም ውግ ወረ ውግ ክትሪኢኹም እሞ እንታይ ግበሩ ንስኻትኩም እንታይ ግበሩ ተፈለዩ እዚ ኸዓ ክኸውን ብግዲ እዩ ኻይልዎም ምልክት በካለ ነገራት እንታይ እዩ ሓባሪ ምሽ መኪና ንዝውር ኢና ኣብቲ ንዝውረሉስ ብምልክት ኢና ንኸይድ ምሽ ኣቕጣጫ ቤንክ ትኸይድ ጎደናታት ኩሉ እንታይ ኣለዎ ምልክት ኣለዎን ነቲ ክትከዶ ዝግባእካ መገዲ እንታይ ዝገብረካ እዩ ይሕብረካ እዩ ሕዋተይ ጂፒኤስኩም እንተዳ ከፊትና ኩላትና ናብቲ ክንከዶ ዝግባእና እንታይ ተርእየና ምልክት ተርእየና ምሽ ኣብቲ ማፕ እንተዳ ሪኢኹሞ ሰለስተ ሕብርታት ኣለዉ የለው ኣሎ ቀይሕ ኣሎ ሰማያዊ ኣሎ ምሽ የለው ቢጫ ምስ ከፈትካዮ ምስ ረኣኻዮስ ምልክት ነገረካ እዩ ኣብዚ ቦታ እዚ ቀይሕ እንተዳ ይብካስ እንታይ እዩ ማለት እዩ ኣክሲደንት ስለ ዘሎ ወይ እቲ ቦታ ተዓፂ ስለ ዘሎ ብኻሊ መገዲ እንታይ ትገብር ኣለካ ክትከይድ ኣለካ የለው እንተዳ ኮይኑኻ እንታይ ይገብረካ ኣሎ ማለት እዩ ራሺ ስለ ዝኾነ እንታይ ግበር ጽቡቕ ቦታኻ እታ ግሪን ተይብካኻ እንታይ ትገብር በኣ ትኸይድ ሪኢኻዮ ቀይሕ እንዳረኣኻዮ ሲ ናብ ቀይሕ እንተኸይድካ ሲ እንታይ ትገብር ኢኻ ተእሰራማ ተእፀው ቆፀራ እንተሊካ ኣኺልካ ማለት እዩ ሕጂ እቲ እንዳራናዮ እቲ ምልክት እንታይ ንግበር ምልክት እንዳራናዮ ሲ ወርኒንግ ይበና ኣሎ ማለት እዩ ስለዚ ናብቲ ክትከዶ ዝግባእካ መገዲ እንታይ ዝገብር እዩ ዝመርሕ ዝሕብር እዩ ኦኬ ኣብ ማቴዎስ እንተዳ ኢየሱስ ክርስቶስ ክውለድ ከሎ ሰብ ጥበብ ብምንታይም ተመርሖም መፅኦም በቲ ኮኸብ ምስ ረኣይዎ ካብ ርሑቕ ድማ ካብ ምብራቕ ድማ እንታይ ገበሩ ይብለና ሰብ ኮኸብ እንታይ ገይሮም ነቲ ኮኸብ እንዳራዩስ ክንደይ ግዜ ወሲድሎም ቤን ከይዶም እንታይ ስንጭሮ ሓሊፎም እንታይ በረኻ ሓሊፎም ኣይኖ ኣይተፀሓፈን እንደዝፀሓፉ ኮይሉ እቲ መፅሓፍ ቅዱስ ዝዓኽሎኒ ገሌልዎ ኣይተፀሓፈን ተበጊሶም በፅሕሚ ናይ መፅኢና ዘሎ ኣባና መፅሓፍ ዘሎ ማለት እዩ እሶም ግና ነቲ ኮኸብ ተመሪሖም ምስ ከዱስ ናበይ መሪሕዎም ናብቲ ኢየሱስ ዝተወለደሉ ቦታ ይመሪሕዎም ሕዋተይ ምልክት ናብ ክርስቶስ እንተዘይመሪሕና እዚ ንሪኦ ዘለና ምልክት ፍርሓት እንተዘይሄዲርልና ፍርሓት ክብለኩም ከለኹሲ ፍርሓት እስኪ መን ኣሎ ከባኻትኩም ዶክተር ከይዱ መቸስ እዚኦም ናይ ዝዓደ ዶክተር እኮ እግዚኣብሔር ይባርኮም ምስ ከድካ ዘሎ እዮም ዝነግሩኻ ምሽ ዋላ ዘየለ እዮም ዝነግሩኻ ኣብ ስራዕና ንሪኦም እኒና ወክ ድገብር ሰብ ትሪኢኻዮስ ኦይ ዶክተር ከይዱ ኣሎ ገለ ትብል ኮፍ ኢሉ ዓመትና ፌስቡክ ክንጥውቕ ገለ ክንጥወን ፀንሐ ምሽ ዳሓረይ ወክ ይጅምር ወክ ምስ ጀመረሲ እንታይ ዳ ኮንካ ወክ ዘይረ ማለት መፅቡቕ ወክ ምግባር ፅቡቕ እዩ ምክንያቱ ንጠናኻ ፅቡቕ እዩ ገለ ብለካ ዳሓረይ እቲ ውብሰልካስ ዶክተር ከይዱስ ዶክተርካ እንታይ ነጊርዎ ኣሎ እምዚያ ምልክት ኣላትካ ሞ እዚያ ነገር እዚያ እንዳ ዓበየት እንተኸይዳ እንታይ ክትገብር እያ ከተሳግረካ ምስ በልኦ እቲ ምልክት ምስ ነገሮ ሰብ እንታይ ይገብር ረዓዲ ኮካ ድሰትዮ ከም ድሌቱ ዝነበረ ንኮካ ይገደፎ ሽኮር ይገደፋ ገለ ይገድፋ ረዓዲ ይዓቱ ፍርሓት ይዓቱ ምክንያቱ እቲ ምልክት ናበይ ገፁ ከም ዝወስዶ ተፈሊጡሎ ሕዋተይ እዚ ንሪኦ ዘለና ምልክት ናብ ፍርሓት ኣምላኽ ከእትወና እንተዘይክኢሉ ይዳን እንሪኦ ዘለና ምልክት ከም ሸለልትነት ንሪኦ እንተዳ ኮይና ተወዲያ ከፍርሓና ክኽእል ኣለዎ ትፈርሑ ክትኽእሉ ኣለኩም እዚ ምልክት ፍርሓት ናብ ኣምላኽ እየ ዝብለኩም ዘለኹም ፍርሓት ናብ ኣምላኽ ስለዚ ብፍርሓት ኣምላኽ እዚ ምልክት ዘሎ ነገር ክመፅእ ከም ዝኽእል እንዳረኣናዮሲ ደፋራት ኣይንኹን ምክንያቱ ኢየሱስ እንታይ እዩ
ኣብ ኣፍ ደገ እዩ ኦኬ ኣብ ታሪክ መጽሓፍ ቅዱስ ክንሪኦ እንተዳደለ ምልክት በተሓደ በኩል ናይ ዋንነት መግለጺ እዩ ምልክት እንታይ እዩ ናይ ዋንነት መግለጺ እዩ ኣብዛ ዓዲ ቆላ ባዓድና ይኹን ኣብ ኩሉ ኣግሪመንት ኣለና መኪና ግዙ ገዛ ግዙ ዝኾነ ነገር ምስ ገዛኹም ሲ እቲ መጽሓፍ ኩሉ ወይ ጽሒፎሞ ጸኖኻ ሓደ ግዜ ስለ 10 ፔጅ ስለ ዝኾነ ኣይ ነንብቦ ኢና ንሽገር ኢና 30 ፔጅ እዮም ዝገብሩልካ ይትፈልጥ ነኻ ሓደ ግዜ ኣነ ገዛ ክከራይ ከለኹሲ ፈርም ኢኻ ባይዘወይ ምልክት ትገብር ኢኻ መወዳእታኻ ስምካን ፌርማኻን ትገብር ምልክት እንታይ ማለት እዩ ዋንነትካ እዩ ምሽ ተዓምነሉ ኣለኻ ሳይን ግበር ይብሉኻ ሳይን ትገብር ዳሕረይ ሳይን ምስ ገበርኩሲ ኣቑሑታ ናይታ ገዛሲ ዓራታ ሳሎና ኩሉ ኣብታ ገዛ ኣሎ ዋ እንታይ ዳሉ ናተይ ዲ ኣውፅእ ሌለስ ፈሪምካ ኢኻ ኢላትኒ ኣነ ፈሪመ ዋ مس أقحت يا خاك تكراي فريم كلاتني ناتي أقحت أبيك جوري لاس أبي استور تويلاتني what ريوا أصرت في سلزيهم بكوني تشجيره تامو داتا ملك سلز جبر كويا ده حري كده أو كم بعدش كفتش على نتي ديل زجبر كويا بس فتش كوها يلن ده حري زيانة جرجا الجنداي كبلكم دليل ملكة انتاي مالتي نايوان النت ما قلت خاي انت فريمك انت فريمنا زخونه زغزانا يا نغرات تفريمناس كسابتي تودو ابتحت انتايخا ابتحتي تزفرمكاي تقياديخا نتف زفرمكايو نغرات انت داقواريسكا خانتاي تغبريخا تقصايخا مش تقصايخا سلازي يسوع كريستوس كزاربهم كله تملكت انتايو كخونسي انتايلوهم بقدي خونسي بقدي له انت يروي فريموي هواته يستفرم غداي وق ورا وق انت كتغبريهم كتريهم ازي خون ام مدرخ انت خوني من قطقاط مدرخهم فيرا مسفلس ازي خون بقدي له انت يروي واننت يرلي فريمون لي هواته زعتنا يا اغريمنت ساين مسغبرنا يسي تجزأينايتي إنا نخون سلازي انتاي كبل ملكت سي نايوانات مغلصي ملكت حقي ملكت ساين تغيركاس حق خاي ملكت حقيو كم حق خان انتاي يغبر يغلغل مالتي اي قيرني زقير نغر ايكونن وعل زعاتكم ونغرات انتاي يغبرني كم حق خوينو انتاي يغبر يغلغل يغزعكا كم حق غيرو انتاي يغبركا معالتاو زخونه وي ورحاو تخفلو بيلكا انت زي كفيلكا كم حق غيرو انت غبركا قصعكا كم تز عتخايو الغيركا خات خيد مال سلازي ملكت حقي ملكت مرغاغصي نت زمص نغراسي مرغاغصي كم زبوتا خي دمو كم ملكت ركبي خامو ابجا غزاتو انت يلكايو انت يتغبرو لخا مالتي نت نغرتي لك بتز تحبركا ملكت غيركا مرغاغص تركب مالت سلازي ملكت مرغاغصي ايو أول لدا كريستوس أما صحف قدس انتدا تعزيمنايو ويكا رينايو ويكا أنبيمنايو ويكا تردينايو يسوس كولد كلو سي انتاي فصامتا تفصيمو بزو فصامتا تفصيميو اب كريستوس كولد كلو أنا حدا غزي انتو يسلاسلو نيرسي صحفتن فرساويان سي بزعبا ممصا كريستوس ويكا مولاد كريستوس يفلطو دم نيرو يفلطو يم نيرو تقالي يفلطو ويم كريستوس كم زولد يفلطو ويم ابيتيلم كم زولد اصبيقوم يفلطو ويم ነገር ግና ኢየሱስ ክርስቶስ ምስተወለደ ግና ናኦምታ ኮይኑዎም ጋሻ ኮይኑዎም ረብሻ ኮይኑዎም ስምባደ ፈጢሩሎም ህዋተይ ኢየሱስ ይመጽ ይናለና ብላለና ምንጻና እንዳፈለጥና ምስመጽ ከይንስምብድ ምስመጽስ እንታይ ከይንገብር ከይንስምብድ እንዳተጸበይወስ ይመጽ እንዳበልወስ ምስመጽስ እሱ ይኮነ እሳቱም ግን ኖ ኢሎም አይተቀበሉውን ማለት ኦኬ ምንታን ከተሐዘልኩም ስለዝደለኹ ኢየሱስ ክርስቶስ ክውለድ ከሎ ተንስ ተፈጸማ ፍጻመታት እንተዳሪና ያሲ እንታይ ተፈጽሙ ብዙ ፍጻመታት ተፈጽሙ ኢየሱስ ምስተወለደ ካብት ሓደ
دنجل مريم تولد مش تعمراتي نتي كلن تعمرات تجلس عيدا لخون نجار جنا حنت انت داريهم موسي يسوس بمولادو اتيوم سبت أبا متيوم يسوس كم تولده تحسان كم تولده مس نجارو مس نجارو أم تاجرم تحزبي ويكاتي هيرودس كان تاجر يزبلنا رعدة يبلنا انت يتفتيرو رعدة تفتيرو بمولادو انت يتفتيرو رعدة تفتيرو سلازي بليلوم كيركم نقوم مسجدكم منو نحنا خام من تان كسجدلو إلهم تاجرم سردوم ملاك أملاك دمانة تم سبت باب نبخال بوتا بخال مجد خدو مسحابرهم من تان كحصر لكم سردلو خيه تبتب كبل بدهرين تاي تفتيمو بسنكين أي كريستوس مولارس تاي تفتيمو هتساونتي تحت كل تعامت تاجرمهم مويتهم رايس لدك أنت تاجبرت معباس كان تاجبرت زاسكا خينيرو مالتي بمولاد كريستوسي انتي نيرو صاونت انتي ييرو اوكي انتي بلا لهو بمولادي بموتو انتي تفصيمو بموتو دما تتفطرت صحاي سرها انتي ييرا دوا بلا كاب ساعه 6 كساب ساعه 9 انتي ييرا تطويله مدر دما انتي جبرت አንቀጥቀጠት አካው ድማ እንታይ ገበሩ ተጨዱ መቃብር ድማ ቲ ንቅዱሳን ዘውሓጠት መቃብር ድማ እንታይ ገበረ ሞታ ደወሰደቶም ነቲዮም ንአምላክ ዝኾኑ ሰባት እንታይ ገራቶም አውጽያቶም ብማሲ አሙላዱ ተአምራቱ ረይዎ ምንቅጥቃጥ ምድር ነይሮ አሞቱ ካንተ ነይሮ ምንቅጥቃጥ ምድር ነይሮ ስለዚህ እቴም ዝሞቱ ድማ እንታይ ገበሩ ካብ መቃብሮም ተሱ ይብለና ብሞቱን ምንቅጥቃጥ ምድር ነይሩ ኦኬ ብሞቱ ካብና ብትንሳኤ እንታይ ነይሩ ኢየሱስ ሞተ ድማ በአቢ እምን ምስ ተቀበረሲ ምስተሰስ ምድር እንታይ ገበረት ተንቀጥቀጠት እንታይ ገራ ምድሪ ተንቀጥቀጠት እቴም ሓለውት ድማ ከሞት ኮይኖም እንታይ ገበሩ ይብለና አነ እኮ ኣብታ ሰዓት የምንም ፈሪሳውያን ረኺቦሞ ምክንያቱ ደቂስና ለና በሎ ደቂስና ከልና ይሞሲደሞ ምልኩም ታጽፍ ከዳ አዋሹ በቃ ምክንያቱ ምስራኤዎስ ምንቅጥቃጥ ነገር ምስነሆነ ረዓድይ ምስተፈጠረ ነሳቶም ጋር ዜራና ከም ዘይሰማናበት መማት ያሸና ህዋቴ ሬዎ አሙላዱ አሞቱ አብትንሳዮ እንታይ ነይሩ ምንቅጥቃጥ ነይሩ ህዋቴ አብታዩኤል ዘንበብ ኩልኩም ጋይሎም ኣብ ቀደም አምላክ ኣብ ቅድሚ ትዝፋን ኣብ ቅድሚ ክርስቶስ መምጽኡ ምድሪ እንታይ ትገብርኒ ደው አይትብልኒ ሰማይ እንታይ ይገብርኒ ይረእድ ስለዚ ኻዩ ኣብ መምጻኤ እንታይ ኾን ኢሎም ሓደ ምልክት እንታይ ይገብሩ ኢሎም ምድሪ እንታይ ትገብር ፀሐይ እንታይ ትገብር ከዋኽብቲ ኣብ ቅድሚ ዝፋን አምላክ ንጽሓት ኣይኮኑ ምድሪ ኣብ ቅድሚ ዝፋን አምላክ ንጽሕቲ ይኮነትን ህዋተይ እዝን ነብረላ ዘለና ምድሪ እዚያ ምድሪ ኣብ ቅድሚ አምላክ ከተንቀጥቅጥ ስለዚ ኻዩ መምጻኻስ መዓስ ክኸውን እዩ ምስ በልዎ መወዳእታ ዓለም መዓስ ክኸውን እዩ ምስ በልዎ ንሱ ዝበሎም ንሱ ኢልዎም እቲ መወዳእታ ዓለም ኣነ ክመጻሉ ዝኽእል መዓልታን ሰዓታን እኳ እንተ ዘይፈለጥኩም ምልክቱ ግና እንታይ ገብረኩም ይነግረኩም ካው እቲ ዝበልኩም ኣብ ሙላዱን ኣብ ሞቱን ኣብ ትንሳኤውን ዝተረኣየ ነገራት ኣብ ምምጽኡ ድማ ንሱ ዝኽሰት ምድሪ እንታይ ክትገብር ምድሪ እንታይ ክትገብር ተንቀጥቅጥ ስለዚ ኢየሱስ ኣፍ ደጊ ይዘል እቲ ናይ ቅዱሳን ተስፋ እቲ ናታይናታትኩም ተስፋ እንገብሮ ነገራት ምምታያ ምንጻ ክርስቶስ እዩ ስለዚ ኢየሱስ ድማ እንታይ ያለው ኣብ ዙፋኑ እዩ ዘሎ ኣብ መገዲ እዩ ዘሎ ስለዚ ዩኤል ኢልወይ ኣብ ዩኤል 2:10 ምድርስ ኣብ ቅድሚስ እንታይ በለት ዩኤል 2:10 ምድርስ ኣብ ቅድሚ እንታይ ገበረ
الرع بلت تبلا لا سمايات كان تايقبر ينقطقط حواتي نريو زلنا ملكت كفليكم انت زي خيلو اب حدقا حيوتنا ندبر اتنريو زلنا ملكت بو تمرهنا بفرحات املاح تمرهنا نابت كريستوس حيوت انت زياتنا حيوت حدقا كم تزعن توي زبالكم سيرش قبروا بيت فتصامي ستيل ناو بتعامي نمانو ده شجر يزلو فتصامتات تبار حوت تدريوه تمقطقاط مدري تدريوه سلازي تيميتوس باولوس نتيميتوس كزاربو خلوس انتايلو ابتناي موداتا غزي هواتي دفرح سب كمز نغركم اب دكتور مسكدكا دفراكا ويكا دفرح سب اب بيتكا ويكا اباخا يمصالو انت دالكاس انتاي تغبريها ترأديها تنقطقط يحامش زرباخاون طفاكا مغنياتو انتاي بق حتفتفي حتبل تبلو يتفلد تزاربو يتفلد مغنياتو اتزفرح نغر اباخا سلازمصي باولوس كزاربو خلوس انتايلو ابتناي مو داتا غزي سبات انتاي كغبريم يلوم بحريم تاي غبريم يريم كقيروم زخيل تخمص زلو سلازمص زلي خالي يكونن اتخمص زلو لك مص خلو كمت زبلكم زفرح نغر اباخا مسمص ستا تغبريها انتاي تغبر بحري خاي زقيه انت دحان دي خاي كمزا عاتبلك اتكاس انتاي زبل تزارو يتفلد هواتي اتخمص زلو كمص زفرحا كدغ سلازمص اي خانتا يتغبر بحري خاتقير هواتي سلازي باولوس تايلوم ابتانا موداتا غزيسي سبات እንዳይ ኮይነ ሚሎም ፈቶቲ ጨካናት ሆነ እቡያት ሆነ ባህሪም ታይ ገብሪ ይቀየር ብዛዕባ ዘንዳ ሰላሰልኩ ትማሊ ካብ ቸርች ናይ ኮነ ሓደ ኣብ ስራሕ ዝፋለጦለንስ ኣነስ ካሓተ ካይልንስ እንታይ ተሓተኒ ልዮ ኣና ሓፃኒኣት ለይ የንብቦ የጽንዖ ስለ ዘለኹ በዚ ታዩ كالي خير كن تايو تأمان سي نايلني سبسي تفراري هو بقى تفرح تحرد فرو تشكانات كينو بقى تأبيت جلس بزي سي أباهم كخمو الله يلني أباهم كخمو الله قليلني ألو دي ها انت اللي تنسى حكاية تايو مالس عمي خات فرح عمين كايو تبو نجرات يكهدكا ناوش تخدا غير كايو ادايو صالكا نمني خات عمن تفرحو يلن تسبسي لوط يلو يلن بفلاي دما كاب كوفيد دحري تلوطيني كوفيد تقيركم مدرخيكم او اباكم دحر مالت አማናውን አለው ማለት አምላክ ተዘይ ተፈሊና ማለት ይሄ አምላክ እጂ እቲ ካራክተርቲ ይቅየር ከም ዘለዎ ፈልጥ ደልያ አለ እቲ ካራክተርሲ መቀየሪ ምክንያት እንታይ እዩ ትሞዳታ ሰዓት ስለ ዝኾነ እዩ እቲ ዘፈረህ ነገር ስለ ዝመጽ እዩ sometimes ሓደ ግዜ ይለኩም ምሽ ካብ ኩሉ ምንቅጥቃጥ ምድሪ ክመጽእ ከለስ ቀዳማይ ዝፈልጥ መን ከልቢ ምሽ كلبسي ناي غزانا خلبلو حدا غزي نغيركم ابوي كابلي خك مصخلص نسو ينغرنا تا ماكينا كاباناس نسو دمص يفلطال كسو غوي خيد كلو خقبلو انا غزا نغير معناتي فرح هجنتاي خبلكم دليه ريو كاورحق كلو منصا كريستوس اب قربا خمزلو خردعكم سلازدلو خي ስለዚህ ጳውሎስ ጢሞቴዎስ ከዛራው ሆሎሲ አብትናይ ሞዳታ ባህሪዮም ታይ ከገብረም ይሎም ምቅያራት መጽእ ምቅያር ባህርስ ንሪያለና ምሽ ንሪያለና አለ በጣም ጭካነ ዘለዎ እምነት ዝጎደለሉ ሰዓት ፍርሃት ዘለካ ምትእማን ዘየለ
زخمنتاي تي زفره تقدس اتناي قدسان تسفا يسوس نسو يمص كم زلو ملكتي سلازي تحيال تقدس كمص خلو ነገራት እንታይ ገብረም ይንቀጥቀጡ ባህሪዮም ይቀየሩ ህዋተይ ኣብ ህይወትኩም ኣብ ናብራኩም ሰብ ኖርማል ይዕልልኩም ብኖርማል እንዳዕለልኩም ብዛዕባ ሓንጨመንጭ ተዕልልኩም ሲ ኖርማል ተዕልሉምሽ ክርስቶስ ምስ በልካይስ ባህሪ እንታይ ይገብር ለውጥ ይብል ሓደ ከምብለን ነይሩ አንተ ዘለኮ ገዛሲ ቀዳም ሲ ሕኮት ያትኸውን ሰንበት ቸርች ስለዝኸይ ስለትፈልጥ አጸበይዲ ተናውፀኒ ይልዎ ታገዛ ሰንበት ቸርች ከም ዝኸይ ስለትፈልጥ ካብ ሶኒክ ሳብ ዓርበኸ ሰላም ያ ታገዛ ሰንበት ግና ቸርች እጅንታይ ክብለኩም ደለ ረይዎ ክርስቶስ ክስበክ ከሎ ክርስቶስ ክንገር ከሎ ባህር ናይቲ ሰብ እንታይ ይገብር ቅይር ይብል ልውጥ ይብልሞ እንታይ ይገብር ነድሪ ታዕታ ባዓሲ ጎንፂ ኩሉ ነገራት እንታይ ይመጽእ አይናይ ምስኮነ እቲ ክርስቶስ ምስ ነገር ካዮ ህዋተይ ክርስቶስ ኣብ ኣፍደገ እዩ እሱ እንታይ እዩ ኣፍደገ ንዛነየሉ ሰዓት ኣይኮነን ስለዚ አማቴዎስ ዝበሎም እቲ ምልክታት ምስ ነገሮምሲ እዚ ንዓኹም እንታይ ኮንኩም መፍለይ ኮንኩም እዚ ንዓኹም እንታይ ይግበርኩም ናባይ ዘጠምተኩም ይኹን እዚ ንዓኹም እንታይ ይግበርኩም ሕጊ ዘለዓለም ይኹንኩም ህዋተይ ሕጊ ኣይቀየርኒ እቲ ውግእ ወረ ውግእ እቲ ባህሪ ሰባት ምቅያሩ እንታይ ክገብር ኣይክእልኒ ክቅየር ኣይክእልኒ ንህና ክንገብሮ ዘለና እንታይ እዩ ምስቃል ኣምላኽ ጥራይ ምስምማዕ ጥራይ ንኣምላኽ ምስምማዕ ጥራይ እዩ ሰብ ናብ ምድሓን ክመጽእ ምጽላይን ጥራይ እዩ ካለ ነገር የለን ክፉእ ሰብ ኣሎ ክፉእ እንተኮይኑ መቀላጠፊ ስለዚ ኢየሱስ ኢልዎም ኣብ መወዳእታ ንስ ኢልዎም ስለዚ ቴን 4 ፍጻመታት ዝነገርኩም እቲ ምምጽእ እውን ሓደ ካብቲ ምልክት እዩ ኣብ ኣፍ ደገ እዩ ዘሎ እቲ ንጉስ ክመጽእ ከሎ ምድሪ ስቲልና እንታይ ይገብር ኣላ እሺ ኢየሱስ ክንቀሳቀስ ከሎ ንኽመጽእ ክንቀሳቀስ ከሎ እንታይ ይገብር ምድሪ ኣብ ቅድሚያ እንታይ ትገብር ምጽዋር ትስእኖ ሰማይ ምጽዋር ይስእኖ ከዋኽብቲ ምጽዋር ይስእንዎ ነገስታት ምጽዋር ይስእንዎ ኢልዎኻ መወዳእታ ድማ ኢልዎምሽ ዝኸፈ ኢልዎም ዳሓር ኣብ መወዳእታ እንታይ ኢልዎም ኣብ ብዙሓት ነቢያት ሓሶት ክትንስኡ እዮም ብዙሓት እንታይ ይገብሩ እዮም ብዙሓት እንታይ ይገብሩ እዮም ከስሕት እዮም ኢልዎም መቸስ ኣብዚኦም ኣብ ኢድና እዮም ዘለዉ እዮም ሓሶት ነቢያት ሓቀይዲ ኣብ ሳሎንና ኣለዉ መቸስ ኣብዚያ መፅኦም ኣይሰብ ኮነ ሓቀ ክፍት ኣቢልካ እዮም ኣብዚያ ፀንሑኻ ኣብ ኢድካ ኣለዉ ማለት እዮም ክፍት ኣቢልካ ብገዛኻሲ ምስ ሓሶት ነቢያት ፀንሑኻ ካብኣ እንዳረኣኾስቲ ማለሲ ደየለ ኮይ ደየለ በቃ ደየለ ምሻለካ ግን ያው ኸውን ከለዎ ስለዝኸውን ከውን እዩ ማለት እዩ ደውልስ ጋድ ናብ ጋድ ደውሉ ካሱ በዓሉ እቲ ነቢ ለኸይሉስ ማይክሮፎን ገይሩ ሓደ ካዝተሓበ እንታይ ኣሎ ከም ኣምላክ ኮይኑ ጅብር ይብለ ሕጂ እንታይ ይብላ ኣለው እንታይ ይገብር ኣለው ኣይ ዶንት ኖ ግን ኣብ ኣፍ ደገና ከም ዘለዎ ክንነግረኩም ደልየ ናብ ሰማይ ደውሉ ቁጥሪ ቴሌፎን ናይ ኣምላኽ ፈሊጥዎስ ቲሞብል ደውልስ ኣምላኸ ኢልዎ ጋድ ያ ካብ ሰማይ ይድወለልኩም ኣሎ ገለ ኢልዎን ሹኣብ ማይክሮፎን ካሎ እጂ ተዛራባይ ኣምላኽ እዩ ደዋላይካ እቲ ነቢ እዩ ኦኬ ሰብካ የሰሜን ኣሜን ይብል ኦኬ ህዋተይ ኣብ ኣፍ ደገ እዮም ዘለዉ ኣብ ኢድና እዮም ዘለዉ ናይ ሓሶት ነገራት ኣብ ኢድና እዩ ዘሎ ንቃል ኣምላኽ ክንምርምሮ ክንክእል ኣለና ክንፈልጦ ክንክእል ኣለና ስለዚ እንታይ ኢልዎም ናይ ሓሶት ነቢያት እንታይ ገብሩ እዮም ክትስዮም ክትስኻ እንታይ እዮም ብግዲ ኣይክልወጥኒ ኢኻ ኣይክልወጥኒ እዩ ከም ውሕጅ ማዓበል ውሕጅ ከም ዝወሰዶ ክንከይድ ፍቃድ ኣምላኽ ኣይኮናን ንቃል ኣምላኽ ክንምርምሮ መን ኣሎ ኣምላኽ ደዊልካዮስ ንሱኻ ቴሌፎን ሂዙስ መን ኢኻ ሰማዕካ ኣለኹ
ግን እንታይ ክብለኩም ደለ እሱ አምላኽ ዝበሎ እቲ ናይ መወዳእታ ግዜ ብዙሓት ነቢያት ሓሶት ክትንስዮም ብዙሓት ድማ እንታይ ገብሩ እዮም ከስሕቱ ብዙሓት እንታይ ገብሩ እዮም ንገሊኡ እኮ ኣብታሽኡ ትሪኦም እንዲኻ አሜን የስ አምላኽ ደው ኢሎም ከስሕትዎም ከለውስ ጀካ ክትፅሊ ካልእ ዋላ ሓንቲ ነገር የለን ጀካ ትቋዝም ጀካ እቲ ግዜ ምስራእኻዮ ነብስኻ ምንታይ ኣነ እንታይ ክብለኩም ደልየ ሩይ ነገር እዩ ማለት እዩ እቲ ሓሶት ነቢያት ድማ በየም ዘለዉ ኣብድና እዮም ዘለዉ እዚያ ክፍት ተቢልካዮም ኣዋፀኖኻ ንኦም እንዳተመገብካ እንተዳ ኸድካ እንታይ ትገብር ከሞም ትኸውን የስሕቱኻ ትኸይድ ልዕሊ ማንም ግና ቃል አምላክ ክነአምኖ ንቃል አምላክ ክንፈልጦ ንቃል አምላክ ክንርዶ ንቃል አምላክ ክነስተውዕለሉ ንቃል አምላክ ክንምርምሮ ዝመፀ መልእክቲ ብቃል አምላክ ጌርና ክንምርምሮ አምላክ ይደልየና ዘበና ክንፈልጥ አምላክ ይደልይ ስለዚ ብዙሓት እንታይ ገብረም ኢሎም ክትሰሚሎም መወዳታ ግና ኦኬ አመፃ ስለዝበዝሕ ድማ ናይ ብዙሓት ፍቅሪ እንታይ ክትገብር ያለ እንታይ ስለዝበዝሕ አመፅ በጣም ይዘሉ ሀቀደ ኤክስትሪም አመፅ በጣም አመፅ በቃ ተስካካይካ ሓደ ጊዜ ተዓመፅ ግን ከውንካ ብግዲ ኢሎ ምክንያቱም እንታየም ሰው ምልክት ናይ ምንታየም ናይ ምምፃ ክርስቶስ እዮም እሶም እንታየ ኢየሱስ ዝበሎ እንታይሎ ንይሁዳ እንታይሎ ወዲ ሰብ ግና በቲ ከምቲ ተጻፈሉ እንታይ ገብሪ ከይድ ንሱ እንታይ ይገብሪ ከምቲ ተጻፈሉ ከይድ ወይሉ ዳቲ ተሕዘን ኢሎ ሕዋተይ እቲ ጽሑፍ ከምቲ ዘለዎ ከይድ ነና ግና ከምቲ ተጻፈና ከምቲ ቃል አምላኽ ዝደሊ ከምቲ አንቶይ ዝበልኩም መርዓት ነቲ መርዓው እንታይ ትገብር ጽበያ በሐራርቲያ ትጽበያ በሐንቆታ ትጽበዮ ተኳሓይላ ተመሻሽጣ ብዝግባዕ ነገር እንታይ ገብሮ ትጽበዮ ሐሳባ ቀልባ ልባ ኩሉ ነገር ናበዩ ናብቲ ዝመጽእ መርዓውያ ትጽበይ ሕዋተይ ተኳሓይልና ንጽና ተዳሊና ንጽና ስለዚ ከምቲ መርዓት ተጸበየቶ ነና ድማ ንክርስቶስ ምጽብባይ ክኾነልና አምላኽ ይደሊ ስለዚ ዋላ መጽሐፍ ቅዱስ ኣብ ዘጻትን ተዳሪናየሲ እግዚአብሔርሲ ንሕዝቢ አምላኽ ወይ ካን እስራኤል ከውጾም ከሎ ካብ ግብጽሲ ክንደይ ምልክታት አምጪሎም 10 ምልክታት ገይሩሎም ተአምራት ገይሮም አመንጎ ግብጻውያንን አመንጎ እስራኤላውያን እንታይ ነይሮም ፍልልይ ነይሮም እቲ ምልክት ይገብሮም ነይሩ ኣብዚ ጸልማት ነይሩ ኣብዝኻ ብርሃን ነይሩ ኣብዚ ሞት ነይሩ ኣብዝኻ ህይወት ነይሩ ኣብዚ ሕማም ነይሩ ኣብዝኻ ጥዕና ነይሩ አምላኽ እንዳፈለየ እንታይ ገይሮም እንዳፈለየ ያውጽዎም ኣብተ ናይ መወዳእታ ኣብ ዘጸአት 12 ተዳሪናዮምሲ መዓልቲ ፋሲጋ እንታይ ኢሎ ወላ አምላኽ ንሙሴ ክዛረብ ከሎስ ኣነ ኢሎ ኣመንጎይን ኣመንጎ ህዝበይን ኣመንጎ ግብጽ እንታይ ገብረ ምፍላይ ክገብር ኢሎ ምፍላይ ክገብር ኢሎ ጸልማት ኣብ ግብጻውያን ክንደይ መዓልቲ ነይሩ 3 መዓልቲ ነይሩ ግብ ዝበለ ጸልማት ነይሩ 3 መዓልቲ ካብቲዮም ካብ ብርሃን ነይሩ ሬክ ከፋፈል ከሎ ሰማይ ሬ አምላኽ ፈልይ ከሎ ኣብቲ 12 ምዕራፍ ድማ ኣብታ ናይ መወዳእታ ሰዓት መዓልቲ ፋሲጋ ከገብረሎም ከሎ እንታይ ኢልዎም ተዛረቦም ቃል እንታይ ኢልዎም መዓልቲ ፋሲጋ ክትገብሩ እንተዳኾንኩም እዚ ምስ በሎም ስርዓታት ተሓራረዳ ወይ ድ ስርዓት ትበጊዕ ክሕረድ ዘለዎ ነገራት ምስ ነገሮም ኣብ መወዳእታ እንታይ ኢልዎም እቲ ደም ኣብ ኣፍ ደገ ልዳትኩም እንታይ ግበርዎ ምልክት ግበሩለይ እቲ ምልክት ተዘይጌርኩማ ካብታ ምልክት ዝወፀ ንሱ እንታይ እዩ ሞት ኢልዎ ዋተይ ምልክት ግበሩ እቲ ምልክት ክፈለና ክኽእል ኣለዎ ክፈለና እንተ ዘይኽኢሉ እቲ ጥፍዓት ምስ መፀ ናበይ እዩ ስለዚ እንታይ ኢሎም አጠንቂቆ እንታይ አጠንቂቆ አነ መልአክ ሞት በዚ ለይቲስ ክመጽእ ስለዝኽእል ነፍስ ወከፍ ገዛስ እንታይ ግበር ኣብ ልዳቱ ደም ይልከይ ምልክት ድማ ይግበር ኢሎ
أنا مسمسس زي جزا ملكتها الله يبلا يسقرا تحجزا ملكتها الله أبتحدا خان تايلن كابزلا على كسبت حتى انتايلن ملكت يلن سلازي كابت نقص جميرو كسبتها زفرح نقص كسبتها هادي زلو أبقى جزا انتاي نيرو موت عويات نيرو بخيات نيرو هواتي كابت سمت فعات منتان كندهن ملكتنا مفلينا خونا إذا ملكت مفلي خونا له إذا ملكت نأمرك كوزدنا خل له سلازي يسوس منصوص أفدقي زياد أني عزلها مدري مثلنا عزله كتنقط بتيا إنه لاست ما نزدينا أبيجاس شاك كوينا هكذا أب حيال نفاس النبرة له ساعات فلا بتجزاو تناكو حرسها بالوامتي ترجع حيال كبيد نفاس نيرو مش هذا بيت مسيو نفاس كبيد نفاس نيرو كندي بالوتات كندي ترجع ماكينة عند زوار السبع ماكينة انتاي قبل نيرو يودع نيرو هذا بتاعو زخونة انتاي نفاسي نيرو زي تتصبي هو نجار زي تصبنا كي يخون زي تصبنا غاشا ነገር كي يخون ابي هوتنا ان املاك استدالونا نكون املاك يدلي ስለዚህ ናይሎ ማዓቲ ሐሳባቴ ክትقلل ملكت موداتا زمن الى زحسبكوا ملكتي مفلي خونني ملكتكم تملكت زبلو املا مفلي خوننا ስለዚህ እዚ ወንጌል እዚ መንግስት ኸ ንምስክር كلهم حزاب عبزل عالم تاي قبري كسبخي شو موداتا خوني معرخ ندي وانجيل تسفافي حلو بمنصر زي تكنولوجي كيدلوي لي عمل جن ملكت خونومي مرتو ايلن مالتي انس تايجري نجري انس تزاري بي انس اوجي سلازي انتايلن ስለዚህ كله ጫፍ እዝኒ مسمع ወንጌል مسمعስ እንታይ ገብራ ይልዋ ወዳታ ሹ ሰብ እንታይ ገብርኒ አይሰማኹን አይራአኹን አይተሰበኸንን ከይብል ምንታ እንታይ ከገብራይ ነግራይ ስለዚህ እቲ ወንጌል ማዕረኽ እንደይ ተስፋፍሒ ዘሎ ካብ ኣብዚ ሰዓት ብጣዕሚ تكنولوجي كيدي مالت سلازي حواتي انتاي كبل للي اتملكت مفلي خلناي سلازي انتاي لو ابا اثرت حاموشه اتي بنبيو دانيال تبحاله ناي طفعات رخصت ابتا قدست سفرا قيمون ترعاهمو تزنبب يستوعلي لو شو دابلا يخيد مالتي سلازي انتاي كبل للي موداتا زمن ملكتات نعين عخاتكم مفلي خوننا املاح دليلنا نفليلو إذا حق زلالمي عيلوتني إذا أقطعي كمرحنا خلالو ناب عملا كمرحنا خلالو سلازي هوت غارانتي بالله غارانتنا ويكا تسفا قدسان تايا تسفا قدسان تايا ممصا كريستوس ترايا ممصا كريستوس ترايا تسفا قدسان تسفا ولد عملا ممصا كريستوس يا ابز مدرن تايلن منم ነገር حدش ነገር የለን እዚ ሕጂ ዝረኸብካዮ ትማሊ ነይሩ ሕጂ ዝንሪዮ ዝደገመይ ዝደጋገም ነይሩ ብፍላይ ኣብ ዓድና ምሽሪኹም ኣላ ሓደ ግዜ ከምዚ ገፌ መጽ ናይ ዓድናስ ናይ ሱሳታት ምሽ ክዳውንቶም ገፌ ነይሩ ሕጂ ከተመሊሱ ፋሽን ካይመጽምሽ ገለ ቀያየር ገለ حدش ነገር የለን ማለት ስለዚህ ሕዋተይ ኣመወዳታ ምልክት እዚ ይመስል ኣምላክ ክንዳለው ይደልየና እዩ دلوات كنكون كنفلا يدلينا بقى نفلاي جنباري جنبار عرخ خون خلالو نكريستوس كمسل خلالو نملط قالو مغدي حجيا تكمص زلو حندبت كيمص مغنياتو تين حموشه دناغل تايغرن طلين تايغرن تزيتن تايغرن بقى غناي مرعاو مسفلاس تين حموشه غنا تايغرن ملكتن تاي نيرو قندلين تاي مغباري مملا ترايو
መብራህ ጥራዩ ስለዚህ ተመርዓዊ ብዘይ ተጸበይዎ ሰዓት 6 ፍርቅለይቲ መስመፀ ጭራህ ምራህ መስኮነ ቴን ተዳለየን ዝነበራ እንታይ ገራ ናብቲ መርዓው እንታይ ገይሮ አቲ ጭራህ ምራህ ከይኮነ ከቢድ ሰዓት ከም ዘለውና ኣብ ቅድሜና ንሪኦ ስለ ዘለና እዩ እንዳኸበደ ይኸይድ ዘሎ ኩነታትና እንዳኸበደ ይዝኸይድ ስለዚ ክንፈርሕ ኣይኮንኩን ደለይ ዘለኹ እቲ ፍርሃት እቲ ምምፃእ ምልክት የስ ኣምላኸይ ምምፁ እዩ እሞ ኣነ ግና ንዓኻ ተቐዲሰ ተሓለየ ተፈልየ ክፅበየካ ስለዚ እዚ ዝመፅእ ዘሎ ንዓይ እንታይ ይገብረኒ ንዓይ ናብ ክብሪ ደስ ሃገረኒ ስለዚ ትብዓት ከሎ ናብ ምንታይ ክኸል ኢለ ዋይ ከምዚ ኮይና ፈርሕ ደይኮነስ ኣምላኸይ ምምፁ ኣብ ኣፍ ደገ ስለ ዝኾነ እዚ ንዓይ እንታይ ይገብረኒ ኣይትንክፈንኒ ናብ ክብሪ ደስ ሃገረኒ ስለ ዝኾነ እንታይ ገብረ ኩነታት ናብ ክብሪ ደስ ሃገረና እዩ ክብለኩም ደልየ እዚ ምልክታት ናብ ክብሪ ደስ ሃገረና እዩ ስለዚ እቲ ክብሪ ከሳገረና ስለ ዝኾነ ንኣምላኽና ተፈለይ ክንፍለየሉ ኣምላኽ ይደልየና ፍሉያት ክንከውን ኣቕጣጫና መገድናሲ ልክ ንሪኦ ዘለና ምልክት ናበይ ክወስደና ኣለዎ ኢለኩም ኣለኹ ናበይ ናብ ክርስቶስ ሰብ ጥበብ ነቲ ክኾብ ምስ ራእይዎስ ናበይ ወሲድዎም ተኺሎም ኣብ ክርስቶስ እንታይ ገይርዎም ኣስጊድዎም ዋተይ ህይወትኩም ንክርስቶስ የስግደና ብጀካ ክርስቶስ ካልእ ክንብርከኸሉ ፍቃድ ኣምላኽ ኣይኮነን ናብ ኣምላኽ ተሰጊድና ኣብ ቅድሚ ኣምላኽ ጥራይ ተንበርኪኽና እንታይ ንግበር ስለዚ ክደፋዕና ዘለዎ ናበዩ ናብ ክርስቶስ ትምልክት ምስ ረኣኻየስ የስ ኣብዚያ ምንቅጥቃጥ ምድሪ ኣሎ የስ መፅዩ ሕጁን ክመፅዩ ሰማይ ከተንቀጥቅጥያ ወክመፅዩ ኣነ ግና ናባኻ ጥማት የሸኒ ኣነ ግና እዚ ናባኻ እዩ ዝደፋዕኒ ክንብል ስለዚ ሕዋተይ ተደጋጊፍና ክንከይድ ንቃል ኣምላኽ ክንፈልጥ ንዘበና ክንፈልጥ ኣምላኽ ይደልየና እዩ ስለዚ ከምቶም ዝበልክኹም መርምርዎም ኣብ ሙላዱን ኣብ ሙሞቱን ኣብ ትንሳኤን ዝነበረ ነገራት እንታይ ገይረን ትፍጻመታት ኣብ ምትስኡ እንታይ ኢልዎም ኣብ መምጻኤ ንሳ ኢልዎ ከዓ ኣብ መምጻኤ ከማ ክኸውን ኢልዎ ኣዝዩ እንታይ ክኸውን እዩ ሓደ ክኸውን ምክንያቱ ምድሪ ሰማይ ኩሉ ፍጥረታት ኩሉ ኣብ ቅድሚ ዝፋን ኣምላኽ ኩሳት እዮም ምድሪስ እንታይ ገይራ እዚ ምድሪ እዚኣ ብዙ ደም እንታይ ገይራ ሲስያ ብዙ ንብዓት ኣንቢዓ ስለዚ ከዓ ዓመፅ ስለ ዝበዝሐ ፍቅሪ ብዙሓት እንታይ ገብር ኢልዎ ምክንያቱ ክንደይ ዕጥቃይ ዘለዎ ምድሪያ ክንደይ ብኽያት ዘለዋ ምድሪያ ስለዚ ኣብ ቅድሚ ዝፋን እንታይ ክትገብርንያ ኣብ ቅድሚ ንጉስ ኣብ ቅድሚ ገንሸል እንታይ ክትገብር ኣይከልንያ ደው ክትብል ኣይትከልንያ እንታይ ትገብርያ ነቕነቕ ቀጥቀጥ ትብል ስለዚ እንታይ ስለ ዘይኮነት ስለዚ ሕዋተይ ክድምድማ ዝደሊ ግዚኡ ፈሊጥና ናብ ኣምላኽ ይሓብረና ግዚኡ ፈሊጥና ኣብ ኣምላኽ ክመርሓና ግዚኡ ፈሊጥና ምልክታቱ ተረዲእናስ ንኣምላኽ ክንፍለየሉ ፍሉያት ክንከውን ፍሉይ ሰብ በቃ ፍሉይ ከምቲ ዳንኤል እንታይ ኢልዎ ሃማን እንታይ ኢልዎ ኣብ ማእከል እቲ ህዝቢ ስኻ ትገዝኦ ህዝቢ እንታይ ኣለ ኢልዎ ፍሉይ ዝተፈለየ ህዝቢ ኣሎ ባዓኻ ዘይተሓዳድር ስርዓት በይኑ ዘለዎ ህዝቢ ኣሎ ኢልዎ ሕዋተይ ኣብ ንኣቶ ኣብ ንሰርሖ ኣብ ንኸዶ ኣብ ንነብረሉ ነገራት ፍሉያት ንኾን ፍሉይ በቃ ናይ ኣምላኽ ምስ ንኸውን እግዚኣብሔር ድማ ከኽብረና እዩ ኣምላኽ ክምለስ እዩ ኢየሱስ ክምለስ እዩ ኢየሱስ እንታይ ገብር እዩ ክምለስ እዩ ኣብ ኣፍ ደገ እዩ ዘሎ ስለዚ ምድሪ ደው ክትብል ኣይትኽእልን እያ ስለዚ ኣይንተዓማመነሉ እዚኣ ምድሪ ኣይንተዓማመነሉ ልበይ ልብኹም
حسابي حسابكم عبزن نبرلو مدري انتي نقبرلو عين ودقو عين دقسلو لبي لبكم حسابي حسابكم دليتي دليتاتكم عب أملاح تراي عب قال أملاح تراي نودا عب قال أملاح ندقس أبو أباخا مدقاس هشني عب قال كام منبار هشني تسفاي نسخا سلازخونكا عبزيح تحشني لنا عبزيح تصنينا عن نمبر أملاح دما كمتسيو بخبرة دما نتيوم استدالو نتيوم ملكت زلوهم تاي قبرمي كوستومي يا بيري باركوني شان صلينا